ሰላም ሰላም መኣዛኣይነ እንኳዕ ደሓን መጻኺ ከመይ ኣለኽለይ ሰላም ድዩ? ኣሱየ እንኳዕ ደሓን መጻኺ ከመይ ጥዕና? ብላይክ እተዋ ኣሕዋተይ ማዕረ ከመይ ኣለኽን? ኣሱየ ሰላም ከይብዛሕ ማዓረይ ከመይ ኣለኽለይ? ከመይ ገብረ ክንለይቲብ? መኣዛዓይነ ይዛረብ ኣለኹ እኳ ኣይስማዕክን ዲነ ኣሱ እሞ ትሰምዐኒ ኣላ እንድዒ ዘይትሰምዐኒ ተሃልዩ ክስኽ እምበር ኦኬ ሕጂ ይስማዕ ኣሎ ፅቡቕ ደስ በሃሊ ከመይ እኒአኺ ደኣ ድሓን ዲኺ ከመይ ውዒልኪ? መኣዛዓይነ መፂአ እኮ ላይክ ገይረልኪ ከይደ ታብታብ ገይረ